ሰላም ንዓኹም ብሩኻት ተኸታተልቲ ናይዛ ቻነለይ፣ ከመይ ቀኒኹም? ሎማዓንቲ ከዓኒ ሓንቲ ንብረት ክንፍትን ኢና ማለት እዩ። ክሳብ መወዳእታ ምሳይ ጽንሑ ኢኹም። ብፍላይ ቆልዑ ዘለውኽን ትጠቕመና እያ፣ ንመንደቕ ዘባላሾ ክጽሕፉ ከለዉ ማለት እዩ። ስለዚ ክንከፍታ ኢና ብሓንሳብ ኮይንና፣ እንደገና እውን ኣብ መንደቐይ ከርእየክን እየ ማለት እዩ፣ ከመይ ከም ትሰርሕ ኩላህና። ኣነ እውን ንመጀመርያ ግዜ ዝጥቀመላ ዘለኹ፣ ብዙሕ ግዜ ይርእዮ እየ ኣብ ኣድቨርታይዝመንት ገለ፣ ሚስ ክሊን ዝበሃል ማለት እዩ። ጽቡቕ ምዃኑ፣ ዝኾነ ዝመረተ ድዩ ወይ መንደቕ ቆልዑት ዝጸሓፍሉ ድዩ ገለ ጽቡቕ ከም ዝሰዶ ይርእዮ እየ ማለት እዩ። ስለዚ ክንሪኣ ኢና ብሓንሳብ ኮይና። 80% ስክራብል እዩ ዝብል ዘሎ። ያ፣ ስለዚ ሓንቲ ሳምፕል ሰይዶምለይ ኣለዉ መፈተኒ። ያ፣ ኣነ ከዓኒ ንምንታይ ምስ ኣሕዋተይ ኮይነ ደይፍትና ኢለ እየ ሎማዓንቲ ዝኸፍታ ዘለኹ። ስለዚ ብሓንሳብ ኮይና ንረኣያ ማለት እዩ። እታ ስፖንጅ ትሪኣ ዘለኽን ከምዚኣ ትመስል። ካልኦት ከዓኒ እንድሕር ደኣ ትጥቀማላ ነይርክን ከዓ ኣብ ኮመንት ጸሓፋልና ኢኽን፣ ከመይ ውጽኢቱ ፈቲኽንኦ ዶ ወላ ከመይ እዩ? ምኽንያቱ ሲ እቲ ተመክሮና ስለ ነካፍል ዘለና ሲ ኩላህና ክስታይ ክንከውን ኢለ እየ። ያ፣ እቲ ሕጂ እቲ ኢንስትራክሽን እየ ዝሪኦ ዘለኹ። እንታይ ይብል ኣሎ? መጀመርያ ማይ ተጠልቅዮ፣ ድሕሪኡ ትጸምቆ፣ ድሕሪኡ ከዓኒ ተጽርዮ ማለት እዩ ነቲ ረሲሑ ዘሎ። ልክዕ ከምኣ ንዕኡ ተኸቲለ ክሰርሕ እየ ማለት እዩ። ሕጂ ማይ ኣብዚኣ ኣቐሪበ ኣለኹ፣ ጽሪት ማይ ኣብኣ ከኣልካየ። ድሕሪኡ ማይ ምስ ጠልቀየ ጽቡቅ ገይሩ ምስ ሓዘ ክጸምቆ እየ ማለት እዩ። ሕጂ ኣብዚ ክጸምቆ ከለና ኣብ መጀመርያ ዝተጋግሆ ርእየ ከም ዝረኣኽና ንጽቡቅ ገይረ ጸሚቀዮ። ሕጂ ጽቡቅ፣ ቁሩብ ማይ ተገዲፍናሉ ዝበለጸ ኮይኑ ተሰሚዕኒ ኣብ ካልኣይ ግዜ ምስ ፈተንኮ ማለት እዩ። ሕጂ ከም ትሪኦ ዘለኽን ኣብ መንደቕ ተጻሒፉ ኣሎ። ጽልምት ክብል ከሎ ከማን ጽቡቅ ገይሩ ይረአ ኣሎ። ጻዕዳ ስለ ዝኾነ ብጣዕሚ ኣሸጋሪ ነይሩ ንኽቐድሖ ከለኹ። ግን ያ ዝከኣለኒ ገይረ ከርእየክን ፈቲነ ኣለኹ ማለት እዩ። ስለዚ ጀሚረ ኣለኹ ከጽሪ፣ ውጽኢት ክርእየሉ ይጅምር ኣለኹ ማለት እዩ። ክኸይድ ክሃስስ ይጅምር ኣሎ። ከም ዝበልኩኽን ግን እታ ጌጋ ኣብታ ቀዳመይቲ ማይ ኣውሒደሉ ማለት እዩ። እንደገና እውን ኮፍ ኢለ ስለ ዘለኹ ካሜራ ኣላ በቲ ቅድመይ ገለ ኣይጠዓመንን ንኸጽሪ ሓቂ ዘረባ። ግን ብሓንሳብ ኮይና ንኽንሪኣ ኢለ ስለ ዝሓሰብኩ ክነጽሪ ኢና ማለት እዩ። ክሳብ ዘርእየክን ጽቡቅ ገይረ ከመይ ውጽኢት ኣለዎ ብሓንሳብ ጽንሓ ማለት እዩ። ዓቕሊ ጌርክን። ያ፣ ጽቡቅ እዩ። ኣነ ሶፋ፣ ማለት ስጋብ ሕጂ ሲ ፈትየ ኣለኹ መስለኒ። ምክንያቱ ጽቡቅ ሃሲስዎ ነቲ ሕብሪ፣ ዳርጋ ኣልይዎ ክብል ይኽእል። ከምኡ እውን ነቲ መንደቕ ካብ ኩሉ ዝፈትዎ እስከ እንታይ፣ ኣነ ስፖንጅ ገይረ ናይ ኣቑሑት መሕጸቢ ገይረ እንድየ ድብሎ ነይረ፣ ደጽርዮ ነይረ። ሕጂ እቲ ሕብርታት በበይኑ እዩ ዝኸውን ናይቲ መንደቕና ተሪኢኽንኦ ናይ መናድቕና። ናተይ፣ ኣነ ብናተይ ክዛረብ ማለት እዩ። መንደቕና ሲ በበይኑ ይኸውን ማለት እዩ። ምክንያቱ እቲ ክሕጸብ ከሎ እቲ ሓደ ከዓ ካልእ ሕብሪ ይሕዝ ማለት እዩ። ሕጂ ካልእ ዘረባ ከይሓዝኩ ኣብዚኣ ክርእየክን ከም ትሪኦ ዘለኽን ከምዚ ዓይነት እዩ ነይሩ መጀመርያ። እቲ ታሕቲ ዘረኣኹክን ከዓ ዝሰደድክዎ ማለት እዩ። ጸላም ኣብዚኣ ሕብሪ ረኺበ ጽቡቅ ተራእያ ማለት እዩ። ምስ ሰደድክዋ ከዓ ርእያ ከመይ ከይዳ ኪድ ኢላ ማለት ቀልጢፉ ከይዱ። ማይ ገይረሉ እየ ግን ኣብዚ ከም ዝበልኩኽን፣ ነቲ ዝተረፈ ከዓኒ ኣጽረዮ ማለት እዩ። ነቲ ዘረኣኹክን ኣቐዲመ ኣጽረዮ ጽቡቅ። ጻዕዳ ስለ ዝኾነ ይርደአኒ እዩ፣ ጽቡቅ ገይሩ ኩሉ ኣይረአን እዩ፣ ግን ከምዚ ኣብኡ ሕብሪ ከም ዝነበረ ገለ የርኢ እዩ። ግን ጽቡቅ ገይሩ ሃሲሱ፣ ወላ ነቲ መንደቕ ከም ዝበልኩኽን ኣይሃሰዮን። ስለዚስ ኣይጸላእኽዎን ኣነ ብወገነይ ጽብቕቲ ኮይና ረኺበያ። እንድሕር ደኣ ትጥቀማሉ ነይርክን ከዓኒ ኣብ ኮመንት ግደፋለይ ኢኽን። ስለዚ ያ ፈትየያ ኣለኹ ኣነ ማለት እዩ። ድሕሪ ሕጂ ክጥቀመሉ እየ። ኩሉ ግዜ ይርእዮ ነይረ እየ፣ ግን ተጠቂመሉ ኣይፈልጥን እየ። ሎማዓንቲ ግን ተፈቲና ኣላ ማለት እዩ። ያ፣ ስለዚ እንድሕር ፈቲኽንኣ ኮመንት ወይ ላይክ ግበራ ኢኽን፣ ሸር ከዓ ግበሮ ኢኽን ናብ ኣሕዋትና ንኽሪኦ፣ ብፍላይ ኣደ ቆልዑት ዝኾና ማለት እዩ። ካልእ መደብ ሒዘ ክሳብ ዝመጽእ ሰሰናዩ፣ ብሩኽ መዓልቲ።